ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ውሽጥን ወጻእን ብምዃን ብመሳኹቲ ቴሌቪዥን መደብና ትከታተሉ ዘለኹም ክቡራትን ክቡራንን ተኸታተልቲ ታሪኻዊ ውድድር ፍልጠት ቡያ ከመይ ቀኒኹም? ንሎሚ ከም መቐጸልታ ናይቲ ዝሓለፈ ሰንበት ዝተፈነወ ኣብ መንጎ ተምሃሮ ናይ ካልኣይ ደረጃ ኣብ ከተማ መንደፈራ ኣብ ዞባ ደቡብ ዝተኻየደ ውድድር ኢና ሒዝና መጺና ዘለና። እዚ ውድድር እዚ ካብ 12 ንኡሳን ዞባታት ዝተዋጽኡ ተምሃሮ ዝካየድ ዘሎ ውድድር ኮይኑ፣ ንሎሚ ካልኣይ እብረ ናይ ቀዳማይ መድረኽ ኢና ሒዝና ቀሪብና ዘለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ይዕድም። ዝኸበርኩምን ዝኸበርክንን ዕዱማት ተወዳደርቲ ናብ መድረኽ ክእቱ እየ። ቀዳማይ ተወዳዳሪ ተኽለ ኪሮስ ካብ ንኡስ ዞባ ዓረዛ፣ ቅሳነት ተኽለወይኒ ካብ ንኡስ ዞባ ማይ ምነ፣ ስዒድ ጀማል ካብ ንኡስ ዞባ ዓዲ ቀይሕ፣ ፍርያም ክፍለማርያም ካብ ንኡስ ዞባ ማይ ዓይኒ። እንቋዕ ደሓን መጻኹም። ከመይ ቀኒኹም? ተኽለ፣ ብኣኻ ክንጅምር። ምስ ነብስኻ ኣላለየና እስኪ። ስመይ ተኽለ ኪሮስ ተስፋሚካኤል ይበሃል። ዝመጻኹሉ ዞባ ንኡስ ዞባ ዓረዛ ማይ ድማ። ተምሃራይ ክንደይ ክፍሊ ኢኻ? ሕጂ ንቴንስ ሓሊፈ። ኦኬ፣ ጽቡቕ። ከመይ ተዳሊኻ ኣለኻ እሞ ነዚ ውድድር? ደሓን እየ፣ ብዓቕመይ ተዳልየ ኣለኹ። ጽቡቕ። ብሓፈሻ ካብ ትምህርቲ ገለ ታሪኽ ኤርትራ ስለ ንፈልጦስ ንዓ። ድጻዕርኻ ናይ ኤዲሰን እዩ ጀኻ። እሞ ናብ ሕቶና ዶ ክንጅምር? እሺ። ቀዳመይቲ ሕቶ ብኣኻ ኢና ክንጅምር። ምድረ ፑንት ዝያዳ ምስ ግብጻውያን፣ ብመጠኑ ከኣ ምስ ፈኒቃውያን ንግዳውን ባህላውን ርክባት ነይርዎም። ካብ ምድረ ፑንት ንወጻኢ ዝልእኮም ዝነበረ ኣርባዕተ ጥቐስ። ኣልማዝ። ግዜ ኣለካ፣ ሓሲብካ መልስ፣ ጥቐስ ስለ ዝኾነ። ዕንቂ፣ ብሩር፣ ግዜኻ እናተወደአት እያ ተኽለ፣ ኣጆኻ ሓሲብካ መልስ፣ ወስኸሉ። ጡጥ፣ ጨው ዝኣመሰሉ። ከም ዝኣመሰለ። ዝኾነ ነጥቢ ኣይረኸብካን ኣለኻ ተኽለ ኣብዛ ቀዳመይቲ ሕቶኻ። ምድረ ፑንት ዝያዳ ምስ ግብጻውያን፣ ብመጠኑ ከኣ ምስ ፈኒቃውያን ንግዳውን ባህላውን ርክባት ነይርዎም። ካብቶም ምድረ ፑንት ንወጻኢ ዝልእኮም ዝነበረ ኣርባዕተ ጥቐስ እያ ነይራ ሕቶኻ። ንሶም ድማ ጉጭ ሓርማዝ፣ ኣይቨሪ፣ ወርቂ፣ ዕጣን፣ ዕጸ ከርበን ዝበን፣ ቆራብቲ ጥሪትን ኣራዊትን ጊላታትን እያ ትብል ነይራ መልሲ። ካብዚኤን ዝኾነ ስለ ዘየምጸኻ ነጥቢ ኣይረኸብካን ኣለኻ ኣብዛ ቀዳመይቲ ሕቶ። ቅሳነት ተኽለወይኒ ካብ ማይ ምነ፣ ናባኸ። እንቋዕ ደሓን መጻኺ። እንቋዕ ደሓን ጸናሕክን። ጥዕምቲ ሽም ኣላትኪ ቅሳነት። እግዚኣብሔር። ከም ሽምኪ ቅስንቲ ዲኺ? ኣምላኽ ይመስገን ቅስንቲ እየ። ክዳለዊ ከለኺ ቀሲንኪ ዲኺ ተዳሊኺ ወላስ ምስ ሸርሸራ? ቀሲነ ዝብል ኣነስ። በቃ ጽቡቕ፣ ዝቐሰነ ከዓ ዓወት ኩሉ ግዜ። እሞ ክንኣቱ ዶ ናብ ቀዳመይቲ ሕቶና? ኣራይ። ንግስነት ደዓማት ካብ ኣዱሊስ ጀሚሩ ክሳብ ኣኽሱም ዝተዘርግሐ ኮይኑ፣ ኣዱሊስ ከኣ ማእከሉ ነበረት። ሳባውያን ኣብዚ ከባቢ ምስ መጹ ኣብ ምንታይ ዓውድታት ጽልዋ ኣሕዲሮም? ኣርባዕተ ጥቐሲ። ግዜ የለኪ። ግዜኺ እንዳሓለኺ ቅሳነት፣ ኣጆኺ። ኣጆኺ፣ ፈትኒ። ኣብ ምንታይ ዓውድታት እዩ ጽልዋ ነይርዎም? ኣብ መጓሰን ሕርሻን። ኣበይ? ኣብ መጓሰን ሕርሻን። ሓንቲ ነጥቢ ረኺብኪ ኣለኺ ቅሳነት። ንግስነት ደዓማት ካብ ኣዱሊስ ጀሚሩ ክሳብ ኣኽሱም ዝተዘርግሐ ኮይኑ፣ ኣዱሊስ ከኣ ማእከሉ ነበረት። ሳባውያን ኣብዚ ከባቢ ምስ መጸ ኣብ ምንታይ ዓውድታት ጽልዋ ኣሕዲሮም እያ ትብል ነይራ ሕቶኺ። ኣብ ሕርሻ፣ ስነ ህንጻ፣ ፖለቲካዊ ስርዓት፣ ቋንቋ፣ ሃይማኖትን እምነትን እዮም ጽልዋ ኣሕዲሮም። ኣጆኺ፣ ከምዛ ቅሳነት ካልኣይቲ ክትረኽብያ ኢኺ። ስዒድ ጀማል፣ ናባኻ እየ። ስዒድ፣ ምስ ነብስኻ ኣላልየና። ካበይ መጺኻ? ክንደይ ክፍሊ ትመሃር? መጀመርታ ስመይ ስዒድ ጀማል ይበሃል። ዝመጸኹሉ ንኡስ ዞባ ኸኣ ንኡስ ዞባ ዓዲ ቀይሕ። ኣብ ታሪኽ ከመይ ተገዳስነትካ? ደሓን እዩ። ኦኬ፣ ጽቡቕ። ናብ ቀዳመይቲ ሕቶና በል ንእቶ። ሕራይ። ንግስነት ኣኽሱም መቐጸልታን ጥርዝን ናይ ቅድሚኡ ዝነበረ ንግስነታት እዩ። ይኹን እምበር፣ ንግስነት ኣኽሱም ካብ መበል ሻውዓይ ዘመን ሓበራዊ መዋእል ኣትሒዙ ክወድቕ ጀሚሩ። እቶም ምኽንያታት ኩሎም ግለጾም። ምስፍሕፋሕ ቤጃውያን፣ ኢምፓየር ናይ ኢስላም ምስፍሕፋሕ ከኣ ነይሩ ማለት እዩ። ኣጆኻ፣ ግዜ ኣለካ። ምስፍሕፋሕ ፈረሳውያን ከኣ። እሺ፣ ቀጽል። ቤጃውያን፣ እስላም፣ ፈረሳውያን ከኣ። ንሰን እየን። Thank you። ኣለካ ግዜ፣ ኣጆኻ፣ መልስ። ፈትን። ናይ ንግዲ መስመራት ጠጠው ምባል። ምሉእ መልሲ፣ ምሉእ መልሲ ስዒድ። ኣርባዕተ ነጥቢ ረኺብካ ኣለኻ። መቸም ፈቲንካ ኩለን ኣምጺኻየን። ጽቡቕ። ንግስነት ኣኽሱም መቐጸልታን ጥርዝን ናይ ቅድሚኡ ዝነበሩ ንግስነታት እዩ። ይኹን እምበር፣ ንግስነት ኣኽሱም ካብ መበል ሻውዓይ ዘመን ሓበራዊ መዋእል ኣትሒዙ ክወድቕ ጀሚሩ እዩ። እቶም ምኽንያታት ድማ፣ ወራር ፋሪሳውያን፣ ናይ ሎሚ ኢራናውያን፣ ንወሽመጥ ዓረብን ቀይሕ ባሕርን፣ ምቁራጽ ናይ ባሕርን መሬትን መስመራት ንግዲ፣ ወራራትን ምስፍሕፋሕ ቤጃን እዩ ነይሩ። እዞም ፋሪሳውያን ንብሎም ዘለና ናይ ሎሚ ኢራናውያን፣ ኣብ ንግስነት ኣኽሱም ከምቲ ኩልና ንፈልጦ ንደቡብ ዓረብ እዮም ወሪሮማ ነይሮም። ብድሕሮም ግን ፋሪሳውያን ድማ ንደቡብ ዓረብ ምስ ወረርዋ፣ ምስ ምትሕብባር እቲ ኣብኡ ዝጸንሐ ህዝቢ ንንግስነት ኣኽሱም ከውድቕዎ ክኢሎም ማለት እዩ። ብመንጽር ከኣ፣ ቀይሕ ባሕሪ እውን ምስኦም ስለ ዘይነበረ እቲ ንግስነት ክፈርስ ክኢሉ። ንፉዕ ስዒድ። ቀጺልና ናብ ፍርያም ክፍለማርያም ኢና ከነብል። እዞም መዛኑኹሲ ኣብ ደርፊ፣ ስነ ጥበብ ገለ ግድስቲ እያ ኢሎምኒ። ሓቆም ድዮም? ኣብ ደርፊ ከመይ ኢኺ? ድሌት ኣለኒ። ድሌት ኣሎ፣ መገዲ ኣሎ ኢሎሞ። ሕጂ ሓንቲ ደርፊ ናይ ደስ ዝበለኪ ደራፊ መሪጽኪ፣ ወላ ሓንቲ ማይ ቤት ኣስምዕና። ጣቕዒትን ምቕባልን ከኣ ካባና። ወይ፣ ናይ መልኣከ ዳዳረ። ናይ መን? ናይ መልኣከ። ናይ ሃገር፣ ጽቡቕ፣ ጽቡቕ። ኣብ ቦታ። ናይ መንደላይ ማለት እዩ። ዕድል እባ ንሃባ። መንደላይ፣ ኣላ ሓለንጊ እታ ናይ ትማሊ፣ ኣብቲ ወራራት ብረታ ገድየ፣ ኣሆይ። ተረሲዕዎ ወስን ዶ ይበል፣ ከም ዝሓለፈ ድማ ይሕመል ይብል ኣለዎ መንደላይ ጎብለል። Thank you ፍርያም፣ ብጣዕሚ ጽቡቕ መደብ እዩ። የቐንየልና። ናብ ቀዳመይቲ ሕቶና ክንኣቱ ኢና እምበኣር። ቤጃውያን ካብ ከባቢ ሻምናይ ዘመን ናይ ሓበራዊ መዋእል ኣትሒዞም ካብ ሰሜን ናብ ደቡብ ብምዝርጋሕ ካብ ከባቢ ሕርጊጎ ክሳብ ሮራታት ሳሕል፣ ዓንሰባን ባርካን ከምኡውን ከበሳታት ኤርትራ ክዝርግሑ ዝሓገዞም እንታይ እዩ ነይሩ? ሓደ እቲ ካብ ንዕኦም ክሕግዞም ዝኸኣለ ማለት እዩ፣ ሕርሻ። ግዜ ኣለኪ፣ ኣጆኺ ፈትኒ። ቤጃውያን ናብ ከበሳታት ኤርትራ፣ ዝተፈላለዩ ቦታታት ኤርትራ ክዝርግሑ ዝሓገዞም እያ ትብል ዘላ ሕቶኺ። ግዜ ኣለኪ፣ ፈትኒ። ግዜ መካልያ ፍርያም። ሕርሻ፣ መጓሰ፣ ከምኡውን ማዕድናት። እታ መልሲ ኣይረኸብክያን ኣለኺ ፍርያም። ቤጃውያን ካብ ከባቢ ሻምናይ ዘመን ናይ ሓበራዊ መዋእል ኣትሒዞም ካብ ሰሜን ንደቡብ ብምዝርጋሕ ካብ ከባቢ ሕርጊጎ ክሳብ ሮራታት ሳሕል፣ ዓንሰባን ባርካን ከምኡውን ከበሳታት ኤርትራ ክዝርግሑ ዝሓገዞም ሰበኽ ሰገማዊ ዝኾነ ባህርያት ኣነባብርኦም ብቐሊሉ ንኽዝርግሑ ሓጊዝዎም ማለት እዩ። ናብ ናይ ካልኣይ እብረ ሕቶታትና ክንጅምር ኢና። ተኽለ፣ ናባኻ ኢና። ተኽለ፣ ብጀካ ኣብ ኣካዳሚክ ትምህርቲ፣ ናትካ ኣብ ትርፊ ግዜኻ ትፈትዎ ወይ ክትገብሮ ደስ ዝብለካ ነገር እንታይ እዩ? ስፖርተኛ። ስፖርተኛ፣ ጽቡቕ። ኣብ ምንታይ ትነጥፍ? ጉያ ይጎየ፣ ናይ ንኡስ ዞባ ገለ፣ ዝላ እውን ክሳብ ሕጂ ኩሉ ሻዕ ድዕወት። ኦኬ። ከምኡ ካልእ ቮሊቦል፣ ኩዕሶ እግሪ፣ ነፍሲ ወከፍሲ 2 ዓመት ኩዕሶ እግሪ ተፃወት ከለኹ፣ 3 ዓመት ቮሊቦል ተፃዊተ፣ 2 ዓመት ዝላ፣ 2 ዓመት ጉያ ማለት። ጽቡቕ፣ ጽቡቕ። ሓደ መንእሰይ ካብቲ ብዙሕ ኣገዳሲ ክህልዎን ክገብሮን ዝግብኦ ፊት ክኸውን ወይ ከዓ ብኣካላዊ ብቕዓት ክህልዎ እዩ። ስለዚ ካብቶም ኣብነታውያን መንእሰያት ኮይንካ ኣለኻ ማለት እዩ። Thank you። ጎኒ ጎኒ ትምህርቲ። ካልኣይቲ ሕቶኻ ክንቅጽል ኢና። ቅድሚኡ ክሓተካ፣ ብጀካ ካብ ዓረዛ ማለት ዞባ ደቡብ፣ ናበይ ናበይ ቦታታት ተቐሳቒስካ ትፈልጥ? ብጀካ ዓሰብን ከረን እተን ዓበይቲ ደሓን ይበጽሐን እየ። ኦኬ፣ ጽቡቕ። ተቐሳቒስካ ትፈልጥ ኢኻ። እሞ እዚኣ ኣጆኻ ትምልሳ ኢኻ። ቅድሚ ምምጻእ መግዛእቲ ኢጣልያ ናብ ኤርትራ ተመስሪታ ዝነበረት ከተማ መን ትበሃል? ሓንቲ ዕድል ስለ ዝኾነት ሓሲብካ መልሰላ። ቅድሚ ጥልያን ናብ መግዛእቲ ምምጽኡ ተመስሪታ ዝነበረት ከተማ ኣብ ኤርትራ መን እያ ነይራ? ኣጆኻ፣ ፈትን። ኣዱሊስ። ሓንቲ ዕድል እያ ነይራ፣ ብዘይብኡን ግዜ ኣኺላ ኣላ። ኣብዛ ሕቶ ነጥቢ ኣይረኸብካን ኣለኻ ተኽለ። ቅድሚ ምምጻእ መግዛእቲ ኢጣልያ ናብ ኤርትራ ተመስሪታ ዝነበረት ከተማ፣ ከተማ ምጽዋዕ ወይ ባጽዕ እያ። ቅሳነት ቅስንቲ፣ ናባኸ። ቅሳነት፣ ካልኣይቲ ሕቶ ናባኸ እያ። ከም ቀጥታዊ ውጽኢት ብኢጣልያ ዝተኣታተወ ርእሰ ማላዊ ቁጠባ ኣብ ሕብረተሰብ ኤርትራ ዝተፈጠረ ደርቢ እንታይ ይበሃል ነይሩ? ሓንቲ መልሲ ስለ ዝኾነት ሓሲብኪ መልሲ ኣጆኺ ቅሳነት። ኢጣልያ ናብ ኤርትራ ዘተኣታተዎ ደርቢ። ንግዳዊ ዘራእቲ። ሓንቲ ዕድል እያ፣ ሓንቲ መልሲ ስለ ዝኾነት ቅሳነት ኣይመለስክያን ኣለኺ። ካልኣይቲ ሕቶኺ፣ ከም ቀጥታዊ ውጽኢት ብኢጣልያ ዝተኣታተወ ርእሰ ማላዊ ቁጠባ ኣብ ሕብረተሰብ ኤርትራ ዝተፈጠረ ደርቢ፣ ደርቢ ሸቃሎ እዩ ዝበሃል ነይሩ። ስዒድ ናባኸ። እዞም መዛኑኻ ኸዓ ንዓኻ ሓይተልካሲ ኣብ ስነ ጥበብ ስነ ጽሑፍ ይግደስ ኢሎምኒ፣ ሓቂ ድዩ? እወ፣ ይፈቱ እየ ስነ ጥበብ። ጽቡቕ። ኣብ ምንታይ ዝያዳ ተድምዕ ወይ ከዓ ክትነጥፍ ትደሊ ካብዚ ኩሉ ክፋላት ናይ ስነ ጥበብ? ከምዚ ብናትካ ፈጠራ ጌርካስ ኣብ ናይ ታሪኽ ነበረ፣ ብናይ ሓቀኛ ታሪኽ ተመርኪስካስ ብናትካ ፈጠራስ ክትጽሕፍ ከለኻ ደስ ብለና። ኦኬ፣ ከምኡ ዝጸሓፍካዮ ጽሑፋት ኣሎ? እወ፣ ግን ብዙሕ ኣይኮነን። ወላ ሓንቲ መፈተኒ እንድዩ፣ ኣጆኻ። ካብ ተድንቖም ጸሓፍቲ ኸ መን ኣለዉ? ወይ ተመራመርቲ ታሪኽ ወይ ኣብ ማሕበራዊ ጉዳያት ዝጽሕፉ? ከም ታሪኽ ስለ ዝፈልጦ ገለገለ ዘይኮነስ፣ ከምቲ ሓንቲ መጽሓፍ ብጣዕሚ ደስ ትብለኒ ስለ ዝረኣኩ እየ። ንሳ ኸ ኣልኬሚስት እያ ትብል። ኣልኬሚስት፣ ጽቡቕ። ንኹሉ ክገብር ደበጋገሰትኒ ማለት እዩ። ጽቡቕ። እሞ ከነንብባ ኩልና? እወ። ተተባብዓና ኢልካያ። ሕራይ፣ ናብ ካልኣይቲ ሕቶ ኸ እየ ከብል። ሕራይ። መራሒ ኢጣልያ ቤኒቶ ሙሶሊኒ ናብ ካልኣይ ኲናት ዓለም ከይኣተወ ክሳብ መፋርቕ 1940 ጸኒሑ። ብ10 ሰነ 1940 ግን ኲናት ኣንጻር ሓይልታት ኪዳን ኣዊጁ። ብምንታይ ተደሪኹ እዩ ናብ ሓይልታት ኣክሲስ ክጽንበር ዝወሰነ? ብሰንኪ ጀርመን ዝገበረቶ መጥቃዕቲ ተደፊኡ እዩ ናብኡ ኣትዩ ማለት እዩ። ጀርመን ናይ ሙሉእ ዓወት ጀርመን መሲልዎ ናብቲ ኲናት ኣትዩ ማለት እዩ። ኣጆኻ እስከ ንእሽተይ ወስኸላ። እሰያ ኣነጽራ ጥራይ። ጀርመን ኣብ ልዕሊ ፍራንሳ ገበረቶ። ምሉእ መልሲ፣ ምሉእ መልሲ ስዒድ። ስዒድ ምሉእ መልሲ፣ ኣርባዕተ ነጥቢ ኣምጺኻ ኣለኻ። መራሒ ኢጣልያ ቤኒቶ ሙሶሊኒ ናብ ካልኣይ ኲናት ዓለም ከይኣተወ ክሳብ መፋርቕ 1940 ጸኒሑ። ብ10 ሰነ 1940 ግን ኲናት ኣንጻር ሓይልታት ኪዳን ኣዊጁ። ብምንታይ ተደሪኹ እዩ ናብ ሓይልታት ኣክሲስ ክጽንበር ዝወሰነ? ቅልጡፍ ዓወት ጀርመን ኣብ ልዕሊ ፈረንሳ ርእዩ፣ መወዳእታ ዓወት ጀርመናውያን ርጉጽ ገይሩ ስለ ዝወሰዶ እዩ። ፍርያም፣ ካልኣይቲ ሕቶ ናባኻ እያ። ማሕበር ፍቕሪ ሃገር ድቂ ኤርትራዊ ሃገራውነት ዝውክል ኣገዳሲ ሃገራዊ ምትእኽኻብ እዩ ነይሩ። እዚ እንብሎ ስለምንታይ እዩ? ኣጆኺ፣ ግለጽ ስለ ዝኾነት ግዜ እናረኣኺ ሓሲብኪ መልሲ። እዋ፣ ሕጂ እዚ ማሕበር ፍቕሪ ሃገር ክንብል ከለና ሲ ኩሎም እቶም መራሕቲ ናይ ሃገር ወይ ድማ እቶም ናይ ኤርትራ ዝነበሩ ከም በዓል ደግያት ባህታ ሓጎስ፣ ሸኽ ኢብራሂም ስልጣን፣ ብዙሓት ነይሮም ማለት እዩ። ንዕኦም እቲ ናቶም ኩሉ እቲ ዝገበርዎ ንጥፈታት ኮነ ካልኦት ነገራት ንምዝታይ፣ ከምኡ እውን ነቲ ሃገር ድማ ሓደ ዓብዪ ኣበርክቶን ዓብዪ ከምዚ መሰረታዊ ንቕሓት ገለ ክውስኸሉ። ግዜ ኣኺላ ኣላ ፍርያም። ማሕበር ፍቕሪ ሃገር ድቂ ኤርትራዊ ሃገራውነት ዝውክል ኣገዳሲ ሃገራዊ ምትእኽኻብ እዩ ነይሩ ንብሎ። እዚ ማሕበር እዚ ንመሰልን ረብሓን ኤርትራውያን ንምጥባቕ ዝቖመ ማሕበር ጸረ መግዛእታዊ ኣንፈትን ስለ ዝነበሮ እዩ። ትረኣየኒ ገምገም ርባ ቦቒላ ዕምበባ፣ ትረኣየኒ ከብዲ ዓዲ ተጎልቢባ ሰቲ ብዕሸለ ኣልያትኒ ከም ዘይሓልፍ ታተይለላ ወይኖ ኩሉ ወይኖ ልበይ ዛወለላ ተራዩኒ ኣብቲ ሕልመይ ተራኺብና ከም ቀደማ ተዃሒላ እታ ገዛና። ዝዓበኹላ ቤተይ ዘዕበዩኒ ወለደይ መበቆል ናይ ፍልጠተይ ትዝታ ቤት ትምህርተይ ምስ ዝፈትዎም ኣሕዋተይ ኣፍቀርቲ መሓዙተይ ስሎም ኣየሕሰስክዎን ኣብ ጎቦይ ደርበኽዎን ጉዳይ ሃገር ኮይኑ እምበር ንኹናት ዶ ንሕና ንምነዮ ካልኣይ ይፈላለዩ። ጉዳይ ሃገር ኮይኑ እምበር በረኻ ዶ ንሕና ንምነዮ ካልኣይ ይፈላለዩ። ትረኣየኒ ገምገም ርባ ቦቒላ ዕምበባ፣ ትረኣየኒ ከብዲ ዓዲ ተጎልቢባ ሰቲ ብዕሸለ ኣልያትኒ ከም ዘይሓልፍ ታተይለላ ወይኖ ኩሉ ወይኖ ልበይ ዛወለላ ተራዩኒ ኣብቲ ሕልመይ ተራኺብና ከም ቀደማ ተዃሒላ እዛ ገዛና። ተቐሪጹ እንተ ብሕልሚ ክትማሙቕ እታ ገዛና ኮፍ ኢልና ከነዕልል ምስ ኩሎም ስድራ ቤትና ክሳብ መዓስ በረኻ ክንከውን ማዕዶ ማዕዶ ናይ ሓርነት ቀላይናስ ክንሕምብሶ ብግህዶ ጉዳይ ሃገር ኮይኑ እምበር ንኹናት ዶ ንሕና ንምነዮ ካልኣይ ይፈላለዩ። ጉዳይ ሃገር ኮይኑ እምበር በረኻ ዶ ንሕና ንምነዮ ካልኣይ ይፈላለዩ። ሳልሰይቲ ሕቶኻ እያ ተኽለ። ምኽንያት ስለ ዝኾነት ሓሲብካ መልስ ኢኻ። ብረታዊ ቃልሲ ህዝቢ ኤርትራ ሃገራዊ ሕቶ ንናጽነት ኣንጻር መግዛእቲ ምዃኑ እናነጸረ ምስ ከደ፣ መግዛእታዊ ስርዓት ኢትዮጵያ ነዚ ንምኽዋል ዝተጠቀመሉ ጠቐነ እንታይ ነይሩ? ንተጋደልቲ ኤርትራ ከም ሽፋቱ ጌርካ ምሽማሽ። ኣጆኻ፣ ግዜ ኣለካ፣ ወስኽ። ሓሲብካ፣ ግዜኻ ተጠቂምካ። ኣጆኻ። ህዝቢ ኣንጻር ሰውራ ንክኸውን ኢሎም ንህዝቢ ምምሕያሽ ይገብሩሎም ነይሮም። ካብቲ ዝተጠቀሙሉ ጠቐነ። ሕቶ ናጽነት ንምኽዋል ዝተጠቀሙሉ ጠቐነ እዩ ነይሩ። ኣጆኻ፣ ቀጽል። ኤርትራ ርእሳ ክትኽእል ኣይትኽእልን እያ። ቀጽል፣ ግዜ ኣለካ። ምሁራት ዝኾኑ ክመርሑ ዝኽእሉ የብላን ዝብል ምስምስ ነይሩ። ወስኽ፣ ፈትን። ግዜ ኣኺላ ኣላ ተኽለ። ተኽለ፣ ሓንቲ ነጥቢ ረኺብካ ኣለኻ ናይዛ ሕቶ። ብረታዊ ቃልሲ ህዝቢ ኤርትራ ሃገራዊ ሕቶ ናጽነት ኣንጻር መግዛእቲ ምዃኑ እናነጸረ ምስ ከደ፣ መግዛእታዊ ስርዓት ኢትዮጵያ ነዚ ንምኽዋል ዝተጠቀመሉ ጠቐነ፣ ሰውራ ኤርትራ ብጸላእቲ ኢትዮጵያ ዝኾና ሃገራት ኣዕራብ ዝተበገሰን ዝድገፍን ሃገራዊ ሰረት ዘይብሉ እዩ። ንኤርትራውያን ተጋደልቲ ድማ ከም ሸፋቱ ብምውንጃል ንሃገራዊ ቃልሲ ኤርትራ ሚዛን ንምኽልኡ ተንቀሳቒሱ ማለት እዩ። እዚ ኩሉ ኤርትራውያን ተጋደልቲ ተጋዲሎም ናጽነት ከምጽኡ ከም ዝኽእሉ እምነት ስለ ዝነበሮ፣ ነዚ ክኣምነሉ ወይ ከኣ ክድግፎ እሞ ኣንጻሩ ክቃለስ ከኣ ኣይደለየን ማለት እዩ። ቅሳነት፣ ሳልሰይቲ ሕቶ ከኣ እዚኣ። ሰውራ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ዝብል መርገጺ ዝወሰዱ መራሕቲ ተሓኤ፣ ተጋድሎ ሓርነት ኤርትራ ማለት እዩ፣ ንሓይሊ ሓራካ ኣበይ ቦታ ኣጥቂዖም? ቦታ ስለ ዝኾነት ሓንቲ ዕድል እያ ዘላትኪ፣ ሓሲብኪ መልሲ። ኣብ ካይሮ። ኣይመለስክያን ኣለኺ ቅሳነት። ሰውራ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ዝብል መርገጺ ዝወሰዱ መራሕቲ ተጋድሎ ሓርነት ኤርትራ ንሓይሊ ሓራካ ኣብ ዒላ ጻዕዳ ዝተባህለ ኣብ ከባቢ ቃሩራ ዝርከብ ቦታ እዮም ኣጥቂዖሞ። ኣብቲ መጥቃዕቲ ድማ ኣርባዕተ ተጋደልቲ ሓራካ ክቕተሉ ከለዉ፣ ዝተረፉ ድማ ብረቶም ከም ዘውረዱ እዩ ተገይሩ። ናባኻ እየ ስዒድ። ከመይ ኣሎ ውድድር? ጽቡቕ። ሕቶታት ከመይ ኣሎ? ካብቲ ዝተዳለኻሉ ድመሳሰል፣ ብርቱዕ፣ ቀሊል? ደሓን እዩ፣ ከም ተጸበኾ። ከም ተጸበኻዮ? እወ። ጽቡቕ፣ እንቋዕ ከም ተጸበኻዮ ኮነ። እሞ ንቐጽል በል፣ ኣጆኻ እዚኣ ኢኻ። ኣብ ታሪኽ ብረታዊ ቃልሲ ብዘመነ ክፍልታት ዝፍለጥ፣ ነቲ ሰራዊት ሓርነት ኤርትራ ናብ ሓሙሽተ ነናይ ገዛእ ርእሰን ፍሉጥ ከባቢታት ስርሒት ዝነበረን ወተሃደራዊ ክፍልታት ተመቓቒሉ ነይሩ። ብቐንዱ ምቋም ክፍልታት ካብ ተመክሮ ናይ መን ዝተወስደ እዩ? ሓንቲ ዕድል እያ ደላትካ፣ ሓሲብካ መልስ። ኢድሪስ መሓመድ ኣደም። ኣይመለስካያን ኣለኻ ስዒድ። ኣብ ታሪኽ ብረታዊ ቃልሲ ብዘመነ ክፍልታት ዝፍለጥ፣ ነቲ ሰራዊት ሓርነት ኤርትራ ናብ ሓሙሽተ ነናይ ገዛእ ርእሰን ፍሉጥ ከባቢታት ስርሒት ዝነበረን ወተሃደራዊ ክፍልታት ተመቓቒሉ ነይሩ። ብቐንዱ ምቋም ክፍልታት ካብ ተመክሮ ናይ ሰውራ ኣልጀርያ ዝተወስደ እዩ። ፍርያም ክፍለማርያም ካብ ማይ ዓይኒ፣ ናባኺ እየ ሳልሰይቲ ሕቶይ። ኣብ እዋን ምቋም ክፍልታት ነዚ ዳግመ ውድብ ኣመልኪቱ ብላዕለዋይ ባይቶ ዝተዋህበ ወግዓዊ ምኽንያት እንታይ ነይሩ? ምኽንያት ስለ ዝኾነ ግዜኺ ተጠቀምሉ እሞ ክትገልጺ ፈትኒ። ኣጆኺ ፍርያም። ምኽኒት እያ። ግዜ ኣኺላ ኣላ ፍርያም። ኣብ እዋን ምቋም ክፍልታት ነዚ ዳግመ ውደባ ኣመልኪቱ ብላዕለዋይ ባይቶ ዝተዋህበ ወግዓዊ ምኽንያት፣ መብዛሕትኦም ተጋደልቲ ተጋድሎ ሓርነት ኤርትራ ኣብ ምዕራባዊ ቆላታት ዓስኪሮም ስለ ዘለዉ፣ እዚ ድማ ንህላወ መግዛእቲ ኢትዮጵያ ኣብ ኤርትራ ንእሽቶ ስግኣት፣ ማለት ትረት ጥራይ ስለ ዝፈጥር፣ ህዝቢ እቲ ከባቢ ንበይኑ ንሰውራ ከስንቕ ልዕሊ ዓቕሙ ይኸውን ስለ ዘሎ ዝብል ምኽንያት እዩ ነይሩ። ፍርያም፣ እዛ መልሲ ስለ ዘይመለስክያ ኣብዛ ሕቶ ነጥቢ ይረኸብክን ኣለኺ። ተኽለ፣ ናባኻ ተመሊሰ ኣለኹ። እቲ ካብ 1972 ክሳብ 1974 ዝቐጸለ ኲናት ሓድሕድ ኣብ መወዳእታ 1974 ደው ክብል ክኢሉ። ካብቶም እቲ ኲናት ክዓርፍ ዝኸኣሉ ምኽንያታት ሰለስተ ጥቐስ። ግዜ ኣለካ፣ ጥቐስ ስለ ዝኾነ ሓሲብካ መልስ። ተጻዋርነት ናይ ህዝባዊ ግንባር። ኣጆኻ፣ መልስና ነጸርካ ቀጽል። ተቃውሞ ናይ ተጋደልቲ። ተቃውሞ ናይ ተጋደልቲ ናይ መን? ህዝቢ ኤርትራ። ቀጽል። ስምረት ናይ ህዝቢ ኤርትራ። ቀጽል። ኣጆኻ፣ ግዜኻ ከይተወደአ ትፈትን። ኣጆኻ፣ ወስኽ። ግዜ ኣኺላ ኣላ ተኽለ። ሰለስተ ነጥቢ ረኺብካ ኣለኻ ተኽለ። እቲ ካብ 1972 ክሳብ 1974 ዝቐጸለ ኲናት ሓድሕድ ኣብ መወዳእታ 1974 ደው ክብል ክኢሉ። ካብቶም እቲ ኲናት ክዓርፍ ዘኽኣሉ ምኽንያት ድማ፣ ሓደ፣ ጽንዓት ህዝባዊ ሓይልታት ብሓይሊ ክድምስሶ ዘይምኽኣሉን፣ ጻዕሪ ህዝቢ ንስምረት፣ ተቓውሞ ሃገራውያንን ዲሞክራሲያውያንን ተጋደልቲ ተሓኤ፣ ምውዳቕ ስርዓት ሃይለ ስላሰ ዝፈጠሮ ምቹእ ኩነታት እዮም ነይሮም። ስለዚ ተኽለ፣ ሕቶታትካ ወዲእካ ኣለኻ ማለት እዩ። ናብ ቅሳነት ኢና ክንከይድ። ራብዐይቲ ናይ መወዳእታ ሕቶ ኸኣ ኣጆኺ፣ ቦታ ስለ ዝኾነ ድማ ጥንቅቕ ኢልኪ ክትምልስያ ኢኺ። ኣብ መፋርቕ 1976 ንተሓኤ፣ ማለት ተጋድሎ ሓርነት ኤርትራን ህዝባዊ ሓይልታትን ናብ መኣዲ ዘተ ንምምጻእ ዝዕላማኣ ኣቀራራቢት ሽማግለ ህዝቢ ቆይማ። ድሕሪ ተኸታታሊ ኣኼባታት ኣብ ለካቲት 1977 ካብ ዝተፈላለዩ ከባቢታት ሃገር ዝመጹ ወከልቲ ህዝቢ ኣኼባ ብምክያድ ንስምረት ኩለን ውድባት ጸውዑ። እዞም ወከልቲ ህዝቢ ኣኼባታት ዘቃንዕሉ ቦታ ኣበይ ነይሩ? ክንደይ ዝኣኽሉ ወከልቲ ህዝቢኸ ተሳቲፎሞ? ንስምረት ተሓኤን ህዝባዊ ሓይልታትን ዝተኻየደ ኣኼባ እዩ። ኣበይ ቦታ ነይሩን ክንደይ ወከልቲ ህዝብን ነይሮም እያ ሕቶኺ። ግዜ ምእካል እያ፣ ፈትኒ ቅሳነት ኣጆኺ። ቦታ ደቀምሓረ። ኣበይ ኢልኪ? ኣብ ደቀምሓረ። ሓንቲ ዕድል እያ ነይራ ቅሳነት፣ ኣይረኸብክያን ኣለኺ። ኣብ መፋርቕ 1976 ንተሓኤን ህዝባዊ ሓይልታትን ናብ መኣዲ ዘተ ንምምጻእ ዝዕላማኣ ኣቀራራቢት ሽማግለ ህዝቢ ቆይማ። ድሕሪ ተኸታታሊ ኣኼባታት ኣብ ለካቲት 1977 ካብ ዝተፈላለዩ ከባቢታት ሃገር ዝመጹ ወከልቲ ህዝቢ ኣኼባ ብምክያድ ንስምረት ኩለን ውድባት ጸዊዖም። እዞም ወከልቲ ህዝቢ ኣብ ጸበላ ዝተባህለ ቦታ እዮም ተረኺቦም። 350 ዝኸውን ብዝሒ ድማ ነይርዎም። ስለዚ ኣብዛ ናይ መወዳእታ ሕቶኺ ነጥቢ ኣየምጻኽን ኣለኺ ቅሳነት። ስዒድ ናባኸ ሳልሳይ ተወዳዳሪ። እዚ ኩሉ ስነ ጥበበኛ ኢኻ፣ መንእሰይ ኢኻ። ስለዚ ካብቲ ወላ ፈታኒ ወላ ጀማሪ ኹን ካብቲ ዝጸሓፍካዮ ዋዛታት ክኸውን ይኽእል፣ ታሪኽ ክኸውን ይኽእል፣ ገለ በለና፣ ኣካፍለና። ካብቲ ዝጸሓፍክዎ መጀመርታ ከምዚ ነዊሕ እንድዩ። ሓንቲ ግን ከምዚ ምስ መግዛእቲ ኢጣልያ ነበራ ወተሃደራት ምስ መጹስ ኣብዚ ኣብ ኤርትራስ ምስ ሓንቲ ሪሌሽንሺፕ ይጅምሩ እሞ እቲ ዝመጸ ከኣስ ከምዚ ስድራ ቤቱ ኣይፈለጥን ነይሩ ገለገለ። ሕጂ እታ ኣርእስቲ ሓደራ እያ ነይራ ማለት እዩ። ሕጂ ካብታ ኤርትራዊት ኣብዚ ምስ ወለደ ንወዱ ሰዲዱስ እቲ ስድራ ቤተይ ፍለጠለይ ሓደራ ትብል እያ ነይራ ማለት እዩ። ጽቡቕ። ክንጽበያ ዲና ኣብ ቀረባ ግዜ? እወ፣ ተጸብያ። እሺ። ንቐጽል በል ናብ ራብዐይቲ ሕቶኻ። ሕራይ። ሕቡራት መንግስታት ኣሜሪካ ንኢትዮጵያ ክሳብ 1974 ዝተዋህበ ቁጠባውን ወተሃደራውን ሓገዛት ካብ ኩለን እቲ ንሃገራት ትሕተ ሰሃራ ኣፍሪቃ ዝተዋህበ እቲ ዝለዓለ እዩ ነይሩ። ስርዓት ደርግ ኣብ ስልጣን ምስ መጸ ድማ ንሕብረት ሶቬት ሓገዝ ክትህቦ እትኽእል ዝበለጸት መለሳ ገይሩ ወሰዳ። ካብ 1977 ክሳብ 1978 ብሕብረት ሶቬት ንደርግ ዝተዋህበ ሓገዛት ክልተ ጥቐስ። 1500 ኣማኸርቲ ወተሃደራት ሶቬታውያን፣ ጽቡቕ። 12,000 ከኣ ወተሃደራት ኪዩባ። ሙሉእ መልሲ ስዒድ፣ ሙሉእ መልሲ ምጽኡ ኣሎ። ኣዚኻ ኢኻ ተዳሊኻ መጺኻ። እወ። ምሉእ መልሲ ኣርባዕተ ነጥቢ ረኺቡ ኣሎ ስዒድ ጀማል። ሕቡራት መንግስታት ኣሜሪካ ንኢትዮጵያ ክሳብ 1974 ዝተዋህበ ቁጠባውን ወተሃደራውን ሓገዛት ካብ ኩለን እቲ ንሃገራት ትሕተ ሰሃራ ኣፍሪቃ ዝተዋህበ እቲ ዝለዓለ እዩ ነይሩ። ስርዓት ደርግ ኣብ ስልጣን ምስ መጸ ድማ ንሕብረት ሶቬት ሓገዝ ክትህብ ትኽእል ዝበለጸት መለሳ ገይሩ ወሰዳ። ካብ 1977 ክሳብ 1978 ብሕብረት ሶቬት ንደርግ ዝተዋህበ ሓገዛት ድማ ካብ 1 ክሳብ 2 ቢልዮን ዶላር ኣሜሪካ ዝዋግኡ ኣጽዋር፣ 12,000 ኩባውያን ወተሃደራት፣ ከምኡውን 1500 ወተሃደራት ኣማኸርቲ እዩ ነይሩ። ምሉእ ነጥቢ ኢኻ ረኺብካ ኣብዛ ናይ መወዳእታ። ኣብዚ ናይ ሎሚ ናይ ካልኣይ እብረ ናይ ቀዳማይ መድረኽ መደብና ናይ መወዳእታ ሕቶ በጺሕና ኣለና። ፍርያም፣ ናባኻ ናይ መወዳእታ ሕቶ። ስርዓት ደርግ ካብ ሕብረት ሶቬት ዘይተኣደነ ሓገዛት ድሕሪ ምዕጣቕ፣ ሰውራ ኤርትራ ኣብ ከምዚ ዝኣመሰለ ፈታኒ ኩነታት ስትራቴጂያዊ ምዝላቕ ሓርዩ። ዕላማ እዚ ስትራቴጂያዊ ምዝላቕ እንታይ ነይሩ? ሰውራ ኤርትራ ንምንታይ እዩ ብስትራቴጂ ከዝልቕ መሪጹ? ድምጺ ካብ ተዓዘብቲ ይመጽእ ኣሎ። ዝኾነት መልሲ ተተሰሚዓ ንተወዳዳሪት ዝኾነ ነጥቢ ኣይወሃባን እዩ። እወ፣ ሕጂ እቲ ምዝላቕ ናይ ኤርትራውያን ዘበለ ማለት እዩ፣ እቲ ናይ ስትራተጂያዊ ምዝላቕ ዝነበረ፣ ብምጽላእ ሃገር ገለ ዘይኮነሲ፣ እቲ ናቶም ዕላማ ወይ እቲ ናቶም ጎል ምህራም እዩ ነይሩ። ከመይ ገይሮም ኣነጽርያ? ከመይ ገይሮም? ግዜ ኣኺላ ኣላ ፍርያም። ስርዓት ደርግ ካብ ሕብረት ሶቭየት ዘይተኣደነ ሓገዛት ድሕሪ ምዕጣቕ፣ ሰውራ ኤርትራ ኣብ ከምዚ ዝኣመሰለ ፈታኒ ኩነታት ስትራቴጂያዊ ምዝላቕ ሓርዩ። ዕላማ እዚ ስትራቴጂያዊ ምዝላቕ እንታይ ነይሩ እያ ትብል ነይራ ሕቶኺ። ሰውራ ኤርትራ ብስትራቴጂ ከዝልቕ ዝወሰነ፣ ዓቕሚ ሰብካን ኣጽዋርካን ብዝኣክል ዓቂብካ፣ ኣብ ዝጥዕም ጽኑዕ ደጀን ዓሪድካ፣ ንጸላኢ ኣብ ኣረብራብን ዝተነዋሐን ኲናት ኣእቲኻ፣ ማለት war of attrition፣ ምስዓር እዩ ነይሩ ምርጭኡ። ከምዚ ስለ ዝኾነ እዩ ኸኣ ከዝልቕ ወሲኑ ማለት እዩ። ስለዚ ዝኸበርኩም ተወዳደርቲ፣ ናይ ካልኣይ እብረ ቀዳማይ መድረኽ ውድድር ኣብዚ ወዲእና ኣለና። ዝኸበርኩምን ዝኸበርክንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ንሎሚ ቀሪብናልኩም ዝነበርና ናይ ካልኣይ እብረ ቀዳማይ መድረኽ ካብ ከተማ መንደፈራ ዞባ ደቡብ ክፍኖ ዝጸንሐ መደብ ኣብዚ ወዲእና ኣለና። ኣብ ዝመጽእ ሰሙን ሳልሳይ እብረ ሒዝና ኢና ክንመጽእ። ክሳብ ሽዑ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።